ኣብ ምድሪ በረኻታትን ገፊሕ ሰማይን ንእሽቶ ዳስ ነበረት። ኣብ ምድሪ ከነዓን አብርሃም ዝተብሃለ ሰብኣይ ኣብታ ዳስ ይነብር ነበረ። 75 ዓመት ዕድሚኡ ኮይኑ ሰበይቱ ሳራይ ውላድ ክትወልድ ብዘይምኽኣላ ናይ ውላድ ናፍቆት ነበረው። ሕጂ ድማ ኣብ 65 ዓመት ዕድሚያ ወልዓ ክትወልድ ከም ዘይትኽእል ይመስል። ሓንቲ ለይቲ አብርሃም ንከዋኽብቲ እናጠመተ ኸሎ አብርሃም ዝብል ድምፂ ሰምዐ። ንከዋኽብቲ ይረኣዮም፣ ዘርእኻ ክንደኦም ከብዝሖ እየ በሎ። ግን ወዲ የብለይን እኮ ጐይታይ፣ ከመይ ኢሉ እዚ ክኸውን ይኽእል በለ አብርሃም። እግዚአብሔር ድማ እመነኒ አብርሃም፣ እምነትኻ ክሽልመካ እዩ በሎ። እግዚአብሔር ንአብርሃም ኣቦ ብዙሓት ኣሕዛብ ከም ዝኸውን መጥበዓ ኣቲሉ ነይሩ። ግን ዓመታት እናሓለፈ ምስ ከደ ሳራይ ውላድ ከይብላ ጸናሐት። ሳራይ እግዚአብሔር ብዙሕ ዘርኢ ቃል ኣቲልኻ ግን ውላድ ኣይሃብኩኻን በለቱ። አብርሃም ኣብ መደብ እግዚአብሔር እኣምን እየ፣ ግን ኣነ ንዓና ተስፋ ምቑራጽ ኮይኑ ትሰሚዕኒ። ሳራይ ድንገት ሓሳብ ኣወጠነት። ካባይ ውላድ ክትወልድ እንተዘይኽኢልኻ ምናልባት እታ ገረድ ባርያ ኣጋር ውላድ ክትወልድ ትኽእል እያ፣ ከም ሰበይትኻ ድማ ውላድ ክትወልደልና ትኽእል እያ በለት። ሳራይ መጥበዓ ኣምላኽን ምፍጻም እዚ መንገዲ ጥራይ እዩ መሲልዋ። ድሕሪ እዚ ኣጋር ጠነሰት። ግዜ እናሓለፈ ምስ ኸደ ሳራይ ኣብ ውሽጣ ዓሚቕ ቅንኢ ተሰምዓ። ቅንኢ ሳራይ እናዓበየ ናብ ሕርቃን ተቐየረ። ኣጋር ብንዕቐት ከም ትጥምታ ተሰምዓ። ርክበን ድማ እናሓመቐ ምስ ኸደ ኣጋር ክትሃድም ወሰነት። ኣብ ህሞት ንርእሳ ድሕንነትን ምጽንዕናዕን እናደለየት ናብ በረኻ ሃደመት። ኣጋር ኣብ በረኻ ኣብ ጫፍ ዒላ ኮፍ ኢላ እናሃለየት ሃንደበት መልአኽ እግዚአብሔር ተረኣያ። እቲ መልአኽ ምጽንዕናዕ ኣምጺኡላ እግዚአብሔር ኣውያታ ከም ዝሰምዖ ከምኡውን እግዚአብሔር ንዓኣ መደብ ከም ዘለዎ ነገራ። ናብ አብርሃ ተመሊሳ ክትኸይድ ኣጋር ኣይትፍርሒ፣ ወዲ ክትወልዲ ኢኺ፣ ይሽማኤል ድማ ክትብልዮ ኢኺ። ንሱ ዓብዪ ህዝቢ ክኸውን እዩ፣ ምኽንያቱ ንሱ እዩ መደብ እግዚአብሔር በላ። ብሓድሽ ሓይልን ተስፋን ተመሊኣ ኣጋር ናብ አብርሃምን ሳራን ተመለሰት። ድሕሪ ብዙሕ ዓመታት ኣብ 99 ዓመቱ ኣምላኽ ንአብርሃም ተረኣዮ። ኣነ ኣምላኽ እየ፣ ኩሉ ዝኽእል ኣብ ቅድመይ ዝመላለስን መንቅብ ዘይብሉን ኩሉ ኪዳነይ ክገብር እየ። ቃል ኪዳነይ ኣብ መንጎይን ኣባኻን ክገብር እየ፣ ብዓብዩ ከብዝሐካ እየ። እግዚአብሔር ሽዑ ንአብርሃም ተዛረቦ። ድሕሪ ደጊም አብርሃም ኣይክትበሃልን ኢኻ፣ ስምኻ አብርሃም ክኸውን እዩ፣ ምኽንያቱ ኣቦ ብዙሓት ኣሕዛብ ገይረካ ኣለኹ። እዚ ምቕያር ስም ሓድሽ መንነትን ዕላማን ዘመልክት እዩ። ብጣዕሚ ከፍርየካ እየ፣ ኣሕዛብ ድማ ክገብረካ እየ፣ ነገሥታት ድማ ካባኻ ክወፁ እዮም። ኣምላኽ ሽዑ ንአብርሃም ብዛዕባ ሳራይ ተዛረቦ። ከም ንሳራይ ሰበይትኻ ኣይትጽውዓን በለ። ሳራይ ስማ ሳራ ክኸውን እዩ፣ ምኽንያቱ ኣነ ክባርኸካ እየ። ንሳ ድማ ኣሕዛብ ነገሥታት ህዝብታትን ካባ ክወፁ እዮም። አብርሃም ንኣምላኽ እናሰገደ ብገጹ ወደቐ።
ንሱን ንሰበይቱን ዝተኣተወሎም መጽባዓታት ብሓጎስን ምስጋናን መሊኡ ሓደ መዓልቲ አብርሃም ኣብ ኣፍ ደገ ድንኳኑ ኮፍ ኢሉ ኸሎ 3 መላእኽቲ መጹ። መለኮታዊ ባህርያቱ ማለልዩ ንሱ ድማ ተሃዊኹ ከቕርበሎም እናተጓየየ ጐይታይ በጃኹም ቁሩብ ጽንሕኒ መግቢ ኸዳልወልኹም እየ በሎም። እቶም መላእኽቲ ድማ ብጣዕሚ ጽቡቕ ጌርና ክንጸንሕ ኢና፣ ኣብ ዝመጽእ ዓመት ልክዕ ከምዚ ግዜ እዚ ብርግጽ ክንምለሰኩም ኢና፣ ሳራ ሰበይትኻ ድማ ወዲ ክትወልድ እያ ብምባል ንኣብርሃም ዝተዋሃቦም መጽባዓ ኣምላኽ ኣካፈሉ። መላእኽቲ እዚ መጽባዓ እናተዛረቡ ሳራ ኣብ ውሽጢ ዳስ ተሓቢኣ ቃላቶም ሰሚዓ ሰሓቓ ክትቈጻጸሮ ኣይከኣለትን። ኣብ እርጋና ቈልዓ ክትወልድ ብዝብል ሓሳብ ብዘይ ምእማን ስለ ዝተመልአት መልኣኽ ሰሓቓ ተረዲኡ ናብ አብርሃም ብምቕናዕ ስለምንታይ ሳራ ሰሓቐት? ንጐይታ ዝኸበደ ነገር ኾይኑ ድዩ በሎ። ጊዜ ምስ ሓለፈ ኸብዲ ሳራ ዓበየ፣ ድሕሪኡ ድማ ልክዕ ከምቲ ኣምላኽ ቃል ዝኣተወ ወዲ ወለደት። አብርሃም እግዚአብሔር መጽባዓው ከም ዝፈጸመ ፈሊጡ ብሓጎስን ምስጋናን መልአ። ንትወዱ ድማ ይስሐቅ ተባሃለ። ይስሐቅ ማለት ሰሓቕን ንእግዚአብሔር ኣስሒኦካሎ ማለት እዩ። ይስሐቅ እናዓበየ ምስ ኸደ ንአብርሃም ዘይተኣደነ ሓጎስ ኣምፂኡሉ፣ ሳራ ድማ አብርሃም ጊዜ ወሲዱ ንይስሐቅ ብዛዕባ መጽባዓታት ኣምላኽ ከምህሮ ኣብ ይስሐቅ ኣገዳስነት እምነትን ተኣዛዝነትን ኣስረጸሉ። ሓደ ንግሆ ፀሓይ ክትበርቕ ምስ ጀመረት እግዚአብሔር ንአብርሃም አብርሃም ነቲ ትፈትዎ ሓደ ወድኻ ይስሐቅ ናብ ምድሪ ማርያም ስወዶ እሞ ኣብኡ ከም ዝሓርር መስዋዕቲ ኣቕርቦ። ኣብ ውሽጢ ጓሂም እኳ እንተነበረ ክእዘዝ ወሰነ። እቲ ንይስሐቅ ዝሃቦ ኣምላኽ ከተንስኦ ከም ዝኽእል እውን ኣመነ። ብኸቢድ ልቢ ንጉዕዞ ዝኸውን ቀለብ ኣኪቡ ብኽልቲኡ ፍርሕን ዘይንቕነቕ እምነትን መሊኡ ብሓደ ክጓዓዙ ከለዉ ይስሐቅ ሓቀኛ ዕላማ ጉዕዞኦም ከይፈለጠ ሓተቶ። ኣቦ ንመስዋዕቲ ዝኸውን ገንሸል ኣበየሎ በለ። አብርሃም ልቡ ኸቢድ ነይሩ፣ ግና ብህዱእ ኣካይዳ ዓቂቡ ጐይታ ኸዘጋጀየልና እዩ በሎ። ኣብቲ ዝተመደበሉ ቦታ ምስ በጽሐ አብርሃም መሰዊኢ ሰሪሑ ንብዓት ኣብ ገጹ እናፈሰሰ አብርሃም ንይስሐቅ ኣሲሩ ኣብ መሰዊኢ ኣንበሮ። ክስዎ ምስ ተዘጋጀወ ድንገት ድምፂ ካብ ሰማይ ጸውዖ፣ አብርሃም ኣብ ልዕሊ ትወድኻ ኢድኻ ይተንብር። ሕጂ እግዚአብሔር ፈሪሕኻ ከም ዘይከልኸልኻኒ ይፈልጥ እየ፣ ዋላ ወድኻ እንኳ እንተኾነ። አብርሃም ልቡ ብእፎይታ ደየበ። ልዕል ኢሉ እናጠመተ ሓደ ራም ብቀርኑ ኣብ ጫካ ተታሒዙ ረአየ። እግዚአብሔር መተካእታ ዳሊሉ ነይሩ። ንይስሐቅ ምሕረቱን ተኣማንነቱን ብምቕራብ እዚ ራም ኣብ ክንዲ ወደይ ንኣምላኽ ከቕርብ እየ። ታሪኽ አብርሃምን ይስሐቅን ብዛዕባ እምነት ዓሚቕ ትምህርቲ የምህረና። ተኣዛዝነትን ባህሪ ኣምላኽን የዘኻኽረና። ሓቀኛ ተኣዛዝነት ብዙሕ ጊዜ ነቲ ዝዓሙቐ ድሌታትናን ፍርሕናን ንእግዚአብሔር ኣሕሊፍና ክንህቦ ከም ዝሓትት አብርሃም ይስሐቅ ክስውዕ ፍቓደኛ ምዃኑ ተኣማሚና ንዕምቆት እምነቱ ይገልጽ እዩ። ገና ሰብስክራይብ እንተዘይገበርኩም ኣይትርስዑ። ኣብ ቀጻሊ ከምዚ ዝኣመሰሉ መስተንክር ቪድዮታት ክንዕርበልኩም ኢና። ይቐኒየና።